ሰላም ሰላም ተኸታተልቲ ናይዚ መደብ፣ ከመይ ኣለኹም? ሰላም ክትህልዉ ምንዮተይ እዩ። ሎማዓንቲ ድማ ከም ኩሉ ግዜ ሓንቲ መደብ ሒዘ መፂአ ኣለኹ። ንሳ እንታይ እያ? ምጉዳል ዝብል ትምህርቲ ሒዘ መፂአ ኣለኹ። ከምቲ ኩሉ ግዜ ዝብሎ ትምህርትና መባእታዊ ትምህርቲ ስለ ዝኾነ ካብ ዝነኣሰ ቁፅሪ ክሳብ ዝዓበየ ቁፅሪ እንዳተምሃርና ኢና ክንከይድ ንፍትን ዘለና ማለት እዩ። ስለዚ ናብ መደብ ከብለኩም ብቁፅሪ ሓደ ክንጅምር ኢና ማለት እዩ። ቁፅሪ ሓደ ንእስ ዝበለ ቁፅሪ ፅሒፈ ኣለኹ። ኣብዚኣ ቀዳመይቲ ክንመሃራ ደልየ ዘለኹ እንታይ እያ? እቲ ነጉድሎ ቁፅሪ፣ እቲ ዝጎድል ቁፅሪ ካብቲ ላዕለዋይ ቁፅሪ ዝዓቢ ክኸውን የብሉን ማለት እዩ። ስለዚ ክመፅእ ይኽእል እዩ፣ ውፅኢት ክመፅእ ይኽእል እዩ። እሱ ግን ንመባእታዊ ትምህርቲ ክኾነና ስለ ዘይክእል ኩሉ ግዜ ክነጉድል ከለና ላዕለዋይ ቁፅሪ ዝዓበየ፣ ታሕተዋይ ቁፅሪ ድማ ዝነኣሰ ክኸውን ይግባእ ማለት እዩ ክነጉድል ከለና። ስለዚ እዚኣ ቀዳመይቲ ትምህርቲ ክትኮን ኢለ ኣምፂኣ ኣለኹ። እሱ እንታይ እዩ? ትሽዓተ ዝጎደሎ ሽዱሽተ ንብል ማለት እዩ። ስለዚ ትሽዓተ ዝጎደሎ ሽዱሽተ ክንደይ እዩ? ውፅኢትና ሰለስተ ይኸውን ማለት እዩ። ንኣብነት ኣንደረስሩም ብካሊእ ተገምጢላ እንተትኸውን ነይራ፣ ሽዱሽተ ዝጎደሎ ትሽዓተ እንተዝኸውን ነይሩ ክመፀልና ይኽእል ነይሩ። ግን ኣብዚ እንታይ ክህበና እዩ? ኔጋቲቭ ዝበሃል ክህበና ይኽእል ማለት እዩ። ስለዚ በቲ ኖርማል ከነጉድል ከለና ግን ትሽዓተ ዝጎደሎ ሽዱሽተ ተላዒልና ሰለስተ ንብል ኣለና ማለት እዩ። ሕራይ ናብ ካልኣይ ትምህርትና ክንከይድ ኢና። ካልኣይ ትምህርትና 78 ዝጎደሎ 36 ዝብል ኣለና ማለት እዩ። እዚኣቶም ከዓ ኖርማል ቁፅሪ፣ ላዕለዋይ ቁፅሪ ዝዓበየ፣ ታሕተዋይ ቁፅሪ ዝነኣሰ ኮይኑ ከም ኖርማል ከነጉድሎም ንኽእል ከይተሸገርና ቁፅርታት ሒዘ መፂአ ኣለኹ ማለት እዩ። ስለዚ ናብ ስራሕና ንኽድ። ሸሞንተ ዝጎደሎ ሽዱሽተ ክልተ ይብል። ክልተ ኣብዚኣ ፅሕፋ። መሸ እንደገና ድማ ዓዲ 10 የጉድል። ዓዲ 10 ከዓ መን ኣለኒ? ሸውዓተን ሰለስተን። ስለዚ ሸውዓተ፣ ካብ ሸውዓተ ሰለስተ ተጉዲለ ክንደይ ይኾነለይ? ኣርባዕተ ማለት እዩ። ስለዚ ውፅኢትና ካብ 78 36 ተጉዲልና ክንደይ ይኸውን ማለት እዩ? 42 ይኸውን ማለት እዩ። ስለዚ ውፅኢትና እዚ ረኺብና ኣለና። ሕራይ ካልኣይ ናብ ቁፅሪ ሰለስተ ክንሰግር ኢና። ቁፅሪ ሰለስተ ከዓ ካሊእ ዓይነት ትምህርቲ ሒዛትልና መፂኣ ኣላ። ንሱ እንታይ እዩ? እቲ ቀዳማይ ቁፅሪ ነጉድሎ፣ ቁፅሪ ሰለስተን ቁፅሪ ሽዱሽተን ማለት እዩ። ንኣብነት 83 ዝጎደሎ 56 ኢለ ኣለኹ። ኩሉ ግዜ ምጉዳል እውን ከም ምድማር ማለት እዩ። ካብ የማን ንፀጋም እንዳጉደልና፣ ግን ንትኹል፣ እቶም ትኹል ዘለዉ ካብ ላዕሊ ንታሕቲ እንዳጉደልና ኢና ንኸይድ ማለት እዩ። ስለዚ ኣብዚ እንታይ ኣለኒ? ካብ ሰለስተ ሽዱሽተ ከጉድል እየ ማለት እዩ። ስለዚ ኣብዚ እንታይ ይበሃል መፂና ኣሎ? ዘይከኣል ቁፅሪ መፂና ኣሎ። ግን ኣብ ጎኑ ሰለስተ ሸሞንተ ስለ ዘሎ እንታይ ክንገብር ኢና? ምልቃሕ ክንጅምር ኢና ማለት እዩ። ስለዚ ነዛ ክንመሃረላ ኢለ ኣምፂኣ ኣለኹ እዚኣ ማለት እዩ። ክንልቃሕ ኢና። ክንልቃሕ ከለና ካበይ ናበይ ኢና ንልቃሕ? ከነጉድል ከለና ካብ ሰለስተ ሽዱሽተ ከነጉድል ደሊና ኣለና። እንተኾነ ግን ኣይከኣልን እዩ። እንታይ ክገብር እየ? ንሰለስተ ካብ ሸሞንተ ክልቅሓሉ እየ። ስለዚ ሰለስተ ዓዲ ክንደይ ኣሎ ዝብል ቀዳማይ ትምህርቲ እውን ክንመሃር ንኽእል ኣብዚ ማለት እዩ። ስለዚ ሰለስተ ኣብ ዓዲ ሓደ ስለ ዘሎ ካብ ዓዲ 10 ክልቃሕ እዩ ማለት እዩ። ካብ ዓዲ 10 ክንልቃሕ ከለና ሓደ ኢና ንልቃሕ። ሓደ ክንብል ከለና ግን 10 ሙሉእ ነምፅእ ኣለና ማለት እዩ። ስለዚ እዚ ክንደይ ይኸውን ኣሎ ማለት እዩ? ካብዚ ክልቅሓሉ ከለኹ ካብ ሸሞንተ እዚ 13 ይኸውን ኣሎ ማለት እዩ። ስለዚ እዚ ከዓ ክንደይ ኮይኑ ኣሎ? ሸውዓተ ኮይኑ ኣሎ ማለት እዩ። ስለዚ መንከ ሕጂ እንታይ ክንገብር ኢና? ካብ 13 ዝጎደሎ ሽዱሽተ ንብል። ሕጂ ከነጉድለሉ ንኽእል ቁፅሪ ረኺብና ኣለና ማለት እዩ። ስለዚ 13 ዝጎደሎ ሽዱሽተ ኣብዚ ሸውዓተ ክመፀለይ። ልክዕ ከምዛ ዝበልኩኹም እታ ቁፅሪ ሸሞንተ ከዓ ተለቂሐላ ስለ ዘለኹ እሞ ከዓ 10 ሙሉእ ተለቂሐ ስለ ዘለኹ ክንደይ ኮይኑ ኣሎ? ሸውዓተ ኮይኑ ኣሎ ማለት እዩ። ሸውዓተ ኮይኑ ማለት 70 ኮይኑ ኣሎ ማለት እዩ። 80 ዝነበረ 70 ኮይኑ ኣሎ ማለት እዩ። ስለዚ ካብ ሸውዓተ ዝጎደሎ ሓሙሽተ ንብል ኣለና ማለት እዩ። ስለዚ ኣብዚ ከዓ ክንደይ ኣለና? ክልተ ኣለና ማለት እዩ። ስለዚ ውፅኢትና ካብ 83 ዝጎደሎ 56 ክንደይ ይኸውን? 27 ይኾንልና ማለት እዩ። ሕራይ እዚኣ በሪሃ ክትከውን ተስፋ ገብር። ናብታ ትቕፅል ትምህርትና ንኸይድ። ኣብዚኣ እውን ክንደይ ቁፅሪ ኣለውና? ሰለስተ ቁፅርታት ኣለውና። ሓደ ቁፅሪ ኣብ መንጎ ክነጉድሎ ዘይከኣል ቁፅሪ ኣምፂአ ኣለኹ። ንሱ እውን ልክዕ ከምታ ቀዳመይቲ ገርና ንሰርሕ ኢና ማለት እዩ። ንኸይድ። ሕራይ ቀዳማይ በየና ክንጅምር ኢልና ኣለና? ብየማን ጀሚርና ኢና ነጉድል ኢልና ኣለና። ካበይ ማለት እዩ? ካብ 5 ዝጎደሎ 4። እዚ ዓብዪ ቁፅሪ ብላዕሊ ኣሎ፣ ታሕቲ ከዓ ንእሽተይ ቁፅሪ ስለ ዘሎ ኖርማል ከነጉድሎ ንኽእል ኢና ማለት እዩ። ስለዚ ካብ 5 ዝጎደሎ 4 1 ኣለና ኣብዚ። ሕራይ ንቐፅል ምጉዳል። ኣበይ በፂሕና ኣለና? ዓዲ 10 ክነጉድል ደሊና ኣለና። ዓዲ 10 ግን እቲ ዓዲ 10 ላዕለዋይ ዘሎ እንታይ ኣሎ? ካብቲ ታሕተዋይ ዝነኣሰ ኣሎ። ስለዚ ኣብዚ እውን እንደገና ናይ ምጉዳል ሽግር ከጋጥመና ጀሚሩ ኣሎ ማለት እዩ። ስለዚ እንታይ ክንገብር ኢና? ልክዕ ከምዛ እዚኣ ዝገበርኳ ማለት እዩ። ሕጂ ን0 ከዓ ካብ ዓዲ 100 1 ክልቅሓሉ እየ ማለት እዩ። ስለዚ ኣብዚ ክንደይ ኣለኒ? ኣብዚ 10 ኣለኒ ማለት እዩ። ኣብዚ ኸ ክንደይ ተሪፉ ኣሎ? ዓዲ 100 ክንደይ ተሪፉ ኣሎ? 3 ተሪፉ ኣሎ። ስለዚ ምጉዳል ንጅምር ማለት፣ ንቕፅል ማለት እዩ። ስለዚ 10 ዝጎደሎ 6 ንብል። 10 ዝጎደሎ 6 ክንደይ እዩ? 4 እዩ። 4። ስለዚ እንደገና ምጉዳልና እውን ክንቅፅል ኢና። መን ተሪፍና ኣሎ ሕጂ? 3 ዝጎደሎ 2 ኢልና ኣለና ማለት እዩ። ስለዚ 3 ዝጎደሎ 2 ክንደይ ይኸውን? 1 ይኸውን ማለት እዩ። ውፅኢትና ሕጂ ክንደይ መፂልና ኣሎ? 141 መፂልና ኣሎ። ስለዚ እዘን ትምህርቲ ቁሩብ ብርህ ኢለን ክኾና ተስፋ ይገብር። ስለ ምክትታልኩም ድማ ብክብሪ የመስግን። ናይ ዝመፅእ ተኸታተልቲ ንክትኮኑ ድማ ብክብሪ ይዕድመኩም። ሰላም ወሰናይ።